ዕለታዊ ዜና። 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ መላእ ዓለም ተዘኪራ ውዒላ። ኣብ ወጻኢ ዝርከቡ ኤርትራውያን እውን ነዛ ዕለት ብዝተፈላለየ መልክዕ ዘኪሮማ ከም ዝወዓሉ ከካብ ቦትኡ ዝበጽሓና ሓበሬታ ኣመልኪቱ። ኣብዚ ዜጋታት ኤርትራ ኣብ ክልተ ደንበታት ተኸፋፊሎም ዝርከብሉ ዘለዉ እዋን፣ ደለይቲ ለውጢ ኤርትራውያን ካብተን ንዓመታት ኣብ መሓዩር ዝርከባ ደቂ ኣንስትዮ ጀሚሮም ክሳብተን ኣብ ሃገራዊ ኣገልግሎት ዝርከባ ዜጋታት ዘሕልፍኦ ዘለዋ መከራ ተንቲኖም። ኣህጉራዊ መዓልቲ ደቂ ኣንስትዮ ንምጽምባል ብኤምባሲታት ኤርትራ ዝተዳለወ በዓላት እውን ኣብ ዝተፈላለያ ሃገራት ይካየድ ኣሎ። ኤርትራውያን ደቂ ኣንስትዮ ኣብ ውሽጢ ሃገር ኣብ ማእሰርቲ፣ ኣብ ስደት ከኣ ኣብ ፈቐዶ መዳጎኒ መዓስከራትን ኣሰጋገርትን ዘሕልፍኦ ዘለዋ መስገደል ዝመልኦ ህይወት እናረኣኻ፣ ንመጋቢት 8 ምጽምባል ቁስልኻ ምሕባእ እዩ ክብሉ እዮም ሬድዮ ኤረና ዝተወከሰቶም ተጣበቕቲ መሰላት ዝገልጹ። ኣብ ታሪኽ ኤርትራ ዝዓበየ ቦታ እትሽፍን ኤርትራዊት ጓል ኣንስተይቲ፣ እታ ዝያዳ ዝተበደለት ኣካል ሕብረተሰብና ብምዃና፣ ኣብ ዓመት ሓንቲ መዓልቲ ዘይኮነ፣ ዓመት ምሉእ ክትዝከርን ክትከብርን ኣለዋ ክብሉ ኤርትራውያን ከካብ ቦትኡ ጭርሖኦም የቃልሑ ኣለዉ። ኣብ እስራኤልን ካልኦት ሃገራትን ካብ ዝርከቡ ዜጋታትና፣ ወጽዓን በደልን ጓል ኣንስተይቲ ዝቕረፈሉ፣ ብዓቢኡ ኸኣ ኣብ ሃገርና ንይምሰል ዘይኮነ፣ ዝግባኣ ቦታን ክብርን ክሳብ እትረክብ፣ ኩሉ እጃሙ ከበርክት ካብ ሓያሎ ወገናት ዝቐርብ ዘሎ ጻውዒት እዩ። ኣብ ኢትዮጵያ ከባቢ ኣዲስ ኣበባ ዝተጓሃሃረ ግጭት ናብ ካልእ ከባቢታት እታ ሃገር እናለሓመ ይመጽእ ከም ዘሎ ካብታ ሃገር ዝተፈነወ ዜና ኣመልኪቱ። እዚ ምምሕዳር ከተማ ኣዲስ ኣበባ ዘስርሖ ሓደስቲ ኣባይቲ ንህዝቢ ክዕድል ምዃኑ ድሕሪ ምግላጹ ዝተጓሃሃረ ናዕቢ፣ ተወላዶ ኦሮሞ እቲ ኣባይቲ ተሰሪሑሉ ዘሎ ቦታ መሬትና እዩ ብምባል ከም ዝጀመርዎ ዘ ሪፖርተር ካብቲ ከባቢ ሓቢሩ። ካብዚ ንህዝቢ ክዕደል ተወጢኑ ዘሎ 55,000 ኣባይቲ፣ እቲ 7,000 ኣብ ክልል ኦሮምያ ዝተሃንጸ ብምዃኑ ዝተላዕለ ናዕቢ፣ ክሳብ 7 መጋቢት ኣብ ከባቢ ኣዲስ ኣበባ ጥራይ ተሓጺሩ ድሕሪ ምጽናሕ፣ ኣብዚ ቀዳመ ሰንበት ናብ ኣምቦ፣ ጅማ፣ ኣዳማን ሻሸመኔን ዝኣመሰላ ከተማታት ልሒሙ ከም ዘሎ እዩ ዝግለጽ። እዚ ድሕሪ ቀዳማይ ሚኒስተር ኣብይ ናብ ስልጣን ምምጽኡ ዝዓበየ ምዃኑ ዝንገረሉ ናዕቢ፣ ተቓወምቲ ውድባት ግንባር ሓርነት ኦሮሞን ዴሞክራስያዊ ውድብ ኦሮሞን እውን ነቲ ምዕዳል ኣባይቲ ዘለወን ተቓውሞ ይገልጻ ኣለዋ። እተን ውድባት ኣብ መግለጺታተን ንዋንነት መሬት ብዝምልከት ኣብ መንጎ ምምሕዳር ከተማ ኣዲስ ኣበባን ክልል ኦሮምያን ዝካየድ ዘሎ ዘተ ከይተወደአ ኣባይቲ ንህዝቢ ምዕዳል ግጉይ ስጉምቲ ኢለን። ነዚ ተቓወምቲ ውድባት ኦሮሞ ዘይቅዋማዊ እዩ ዝበልኦ መግለጺ ስዒቡ፣ ምምሕዳር እታ ከተማ ዛጊት ዝሃቦ ምላሽ የለን። ኣንጻር ፕረዚደንት ኣልጀርያ ዓብዱልዓዚዝ ቡተፍሊቃ ዝካየድ ዘሎ ህዝባዊ ናዕቢ ኣብ ዝቕጽለሉ ዘሎ እዋን፣ ዩኒቨርሲታት እታ ሃገር ካብ መደበን ኣቐዲሙ ክዕጸዋ ምዃነን ተገሊጹ። ኣልጀዚራ ካብታ ሃገር ኣብ ዘመሓላለፎ ዜና፣ ምዕጻው እተን ዩኒቨርሲታት ክልተ ሳምንታት ኣቐዲሙ ክካየድ ምዃኑ ሚኒስትሪ ትምህርቲ እታ ሃገር ምግላጹ፣ ቀንዲ ምኽንያት ናይዚ ኸኣ እቲ ዝካየድ ዘሎ ናዕቢ ብተማሃሮ ዝተወደበን ዝተማእከለን ስለ ዝኾነ፣ ነቲ ውዳበ ንምድኻም ምዃኑ ሓቢሩ። ንሓምሻይ ግዜኡ ንፕረዚደንትነት ክወዳደር ዘፍለጠ ቡተፍሊቃ፣ ኣብ ስዊዘርላንድ ሕክምናዊ ረድኤት ኣብ ዝግበረሉ ዘሎ እዋን ኣብ ዝሃቦ ናይ ጽሑፍ መግለጺ፣ ብናይ ደገ ሓይልታት ዝተመወሉ ሰብ ረብሓ ኣብ መንጎቶም ሰልፈኛታት ብምእታው የጓሃህርዎ ስለ ዘለዉ፣ ግቡእ ስጉምቲ ክንወስድ ኢና ኢሉ። እንተኾነ፣ ህዝቢ ኣልጀርያ እቲ ፕረዚደንት ሃገር ክመርሕ ኣካላዊ ይኹን ኣእምሮኣዊ ብቕዓት ስለ ዘይብሉ፣ ናይ ስልጣን ግዜኡ ወዲኡ ብሰላም ክፋኖ ይጽዋዕ ኣሎ። ብብልሽውና ግኑን ስም ዘለዎ ንእሽተይ ሓዉ ነቲ ፕረዚደንት ሰይድ ቡተፍሊቃ ምስ ውሑዳት መሻርኽቱ ብድሕሪት ኮይኑ ነታ ሃገር የመሓድራ ከም ዘሎ እዮም ዲፕሎማስያውያን ምንጭታት ዝገልጹ። እዚ ድምፂ ራድዮ ኤረና እዩ።